ንውሽጥኻ ዝርድኣልካ ዶ ስኢንካ? ንውሽጥኻ ዝርድኣልካ ብምስኣንካ ትጭነቕ ዶ ኣለኻ? ብርግጽ ትጭነቕ ኣለኻ። በል ንዓይ ስምዓኒ። እዚ ከምዚ ዓይነት ስምዒት ኣብ ብዙሓት ሰባት ዝረአ ኩነት እዩ። ብሰንኪ ሰባት ንውሽጥኻ ክርድኡልካ ዘይምኽኣሎም ኣብ ሕማቕ ትወድቕ ኢኻ። ሎሚ ግን ካብዚ ኣብ ሕማቕ ምውዳቕ ከድሕነካ ዝኽእል ንእሽተይ ምኽረይ ክህበካ እየ። ኣነ ተማሂረ ወይ ካባኻ ካባኺ ፈሊጠ ዘይኮንኩ፣ ብዙሕ ግዜ ምስ ነብሰይ እናተዛረብኩ ብዕምቆት ዝዕዘቦ ትዕዝብትታተይን ዝመጹለይ ሓሳባት እየ ዝህበካ ዝህበኪ ዘለኹ። እዚ ምኽረይ ከም ዝጠቕመካ ወይ ከም ዝጠቕመኪ ድማ ኣይጠራጠርን እየ። ሰባት ንውሽጥኻ ምርዳእ ምስ ኣበዩኻ ብዙሕ ጭንቀት፣ ጽምዋ ክስምዓካ ናይ ግድን እዩ። ምኽንያቱ ሓደ ሓደ ግዜ ቃላት ዘይብሎም ብስምዒት ዝግለጹ ቋንቋታት ኣለዉ። እዚኦም ቋንቋታት ድማ ኣዚኻ ምስ ተጨነቅካ ወይ ምስ ሓረቅካ፣ ከምኡ ድማ ዓቕልኻ ኣብ ዝጸበካ ኩነታት ብስምዒትካ ጥራይ ዝግለጹ እዮም። ነዚኦም ዝርድኣልካ ምስ ሰኣንካ ዘሎ ኩነታት ንዓይ ይርድኣኒ እዩ። በል ሓዘኒ፣ ናተይ ምኽረይ ክህበካ እየ። ቅድሚ ካልኦት ሰባት ክርድኡኻ ምጽባይካ፣ መጀመርያ ባዕልኻ ንገዛእ ርእስኻ ክትርድኣ ፈትን። ድሕሪኡ እውን ንውሽጥኻ ብደቂቕ ክትሰምዖን ክትርድኦን ከም ዘለካ ሓሲብካ ምስ ውሽጥኻ ተዛረብ። እንታይ እዩ ዝስምዓኒ ዘሎ? ናይ ነገር ደሓን ድዩ? ስለምንታይ እየ ከምዚ ዝኸውን ዘለኹ? ንውሽጠይ ዝርድኣለይ ስለ ዝሰኣንኩ ኣነኸ እንታይ እየ ኮይነ? ባዕለይ ንገዛእ ርእሰይ ዘይርድኣ ብምባል ኣብ ገዛእ ርእስኻ ኣሚንካ ኣብ ዝኾነ ሰብ ክትምርኮስ ከም ዘይብልካ ንነብስኻ ኣእምና። ሽዑ ኩሉ ዘጨንቐካ፣ እቲ ኩሉ መፍትሒኡ ከቢድ ኮይኑ ዝስምዓካ ቀሊል ኮይኑ ክስምዓካ እዩ። ኣስተውዕል፣ ኣብዚ ሓንቲ ኣገዳሲት ነገር ከካፍለካ እየ። ሓደ ሓደ ግዜ ሰባት ክርድኡኻ ዘይደልዩ ኮይኖም ዘይኮኑስ፣ ከመይ ገይሮም ክርድኡኻ ከም ዘለዎም ስለ ዘይፈልጡ እዮም ንስምዒታትካ ከይተረድኡልካ ዝሓልፉ። ስለዚ ሰባት ንውሽጠይ ክርድኡኒ ኣይከኣሉን ኢልካ ሕማቕ ውሳነ ካብ ምውሳን፣ ምሕሳብ፣ ምጭናቕ ተቖጠብ። ስምዒታትካ ኣብ ውሽጥኻ ጼርካዮም ግዜ ትውሰድ። ምኽንያቱ ግዜ ምስ ወሰዱ ክትጽግኖም ዘይትኽእል ከቢድ ጉድኣት ከስዕቡልካ ስለ ዝኽእሉ። እንታይ ደኣ ክገብር እየ ዶ በልካኒ? ሓዘኒ በል፣ ምኽረይ ክህበካ እየ። ናብ ቤተ ክርስቲያን ምምልላስ ኣዘውትር። ንሱ ቅዱስ ቦታ ስለ ዝኾነ ኣብኡ ሰላም ኣሎ። ኩሉ ስምዒታትካ ብዘይ ስክፍታ ንኣምላኽ ንገሮ። ድሕሪኡ እቲ ንኽሰምዓና ቅልጡው ዝኾነ ኣምላኽ ንቓልካ ሰሚዑ ከንፍሰልካ እዩ። ነዚኣ እውን ሓዛ፣ ክትጠቕመካ ስለ ዝኾነት ኣብ ልዕሊ ደቂ ሰባት ዘለካ ትጽቢት ቀንሶ። ምኽንያቱ ደቂ ሰባት ልክዕ ከምቲ ሕብሪ ቆርበትና ዝፈላለ፣ ኣተሓሳስባና እውን ዝተፈለየ እዩ። ናይ ምርዳእ ተኽእሎና እውን ልክዕ ከምኡ ዝተፈላለየ ስለ ዝኾነ፣ ደቂ ሰባት ንውሽጥኻ ግድን ክርድኡልካ ኢልካ ኣይትሕሰብ። ከምዚ ዝብለካ ዘለኹ እንተ ደኣ ጌርካ ንኸይትጉዳእ ኣዝዩ ክሕግዘካ እዩ። ጽቡቓት ዝበልካያ መጽሓፍቲ ምንባብ ፍቶ። እቲ ኩሉ ካብ ሰባት ትጽበዮ ግን ዘይትረኽቦ ኣብ መጽሓፍቲ ክትረኽቦ ኢኻ። ድሕሪኡ ብዛዕባ ነብስኻ ደኣ እምበር ብዛዕባ ሰባት ምሕሳብ ክትገድፎ ኢኻ። ኣብ መወዳእታ እዛ ሓንቲ ቃል ክህበካ እየ። ሽዑ ምሉእ ብምሉእ ሰባት ንውሽጠይ ዘይተረድኡለይ ኢልካ ምጭናቕ ክትገድፎ ኢኻ። ዝኾነ ሰብ ምሉእ ብምሉእ ንውሽጢ ካልእ ሰብ ክርዳእ ኣይክእልን እዩ። ንገዛእ ርእስኻ ባዕልኻ ብምርዳእ ካብ ጭንቀትን ሓሳብን ጽምዋን ከተገላግላ እትኽእል ንስኻ ኢኻ። ኣጆኻ፣ ኣጆኺ። ጸሓፊ ፊሊ ወዲ ባርጁ።